ሰላም፣ ከመይ ትኾኑ? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። ዝተዘራረበ ተፈሊጡ። እቲ ዘተ ኣብ ክልተኣዊ ዝምድናታት ኤርትራ። ኣብዚ ሰዓት እዚ ልዕሊ 37 ቢልዮን ዶላር ህዝባዊ ናዕቢ ክህሉ ከም ዝኽእል ኣጠንቂቖም። ትግራይ ዝውዕል 400 ሚልዮን ብር በጀት ከም ዝመደበ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና በዛ ቪድዮ እዚኣ ንጀምር። ኣቦኻን ኣዴኻን ወይ ኣቦይን ኣደይን ወይ ናይቲ ሓደ ኣቦኡን ኣዲኡን ንህፃን ካብ መጀመርታ ካብታ ዝተወለደላ ክሳብ እታ ዝዓብየላ ዓቕሚ ኣዳም ዝበፅሓላ ድላዩ እናተዘረበ ወይ ድላዩ እናገበረ ኣይኮኑን ዘዕብይዎ። እንታይ እዮም ደኣ ዝገብሩ? ንዕኡ ዘድልዮ ከም ዝሓስብ ገብርዎ፣ ንዕኡ ዘድልዮ ከም ዝርዳእ ገብርዎ፣ ንዕኡ ዘድልዮ ከም ዝገብር ከኣ ይገብርዎ። ስለዚ መንግስቲ ከኣ ነጸብራቕ ናብራ ናይቲ ሕብረተሰብ ኣብ ባይታ ዘተግብር ኣካል እዩ። ተረዲእካኒ? ምኽንያቱ መንግስቲ ሱቕ ኢሉ በዓል ፍንጭል ኢሉ ናብ ሓደ ነገር ዝቆም ነገር ገለ ኣይኮነን። ህዝቢ ብምርጭኡ ብሕርይኡ ኮፍ ዘብሎ። ስለዚ ኣብ ኤርትራ እንታይ እዩ ዝፍቀደካ ደኣ እንድሕር ኢልካ፣ ጽሩይ ክትሓስብ ኣለካ፣ ጽሩይ ክትዛረብ ኣለካ፣ ጽሩይ ከኣ ክትጽሕፍ ኣለካ። ምኽንያቱ ኣቦኻን ኣዴኻን ጽሩይ ክትሓስብ፣ ጽሩይ ክትዛረብ፣ ጽሩይ ክትጽሕፍ እዮም ዝደልዩ። እዚ ጽሩይ ንብሎ ዘለና እንታይ ማለት እዩ? ሓቂ፣ ልቦናዊ፣ ነቲ ባህሊ፣ ወግዒ፣ ታሪኽ ናይቲ ሕብረተሰብ ኣብ ግምት ዘእተወ እዩ። ስለዚ ንዓይ በዚኣ እያ ትርዳእ። እሺ ቤተሰብ፣ ከምቲ ዝሰማዕኩሞ ይመስል፣ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ። እሺ ቤተሰብ፣ ናብቲ ዝቕጽል መደበይ ክወስደኩም። ንሱ እውን ከምቲ ዝፍለጥ ሰራዊት ትግራይ ሰላማዊ ሰልፊ ምግባሩ ዝፍለጥ ኮይኑ፣ ምስዚ ተታሒዙ ድማ መንግስቲ ትግራይ ንጉዱኣት ሰራዊት ትግራይ ሓገዝ ክገብር እየ እንዳበለ እዩ። እስቲ ብዛዕባኡ እውን ዝወፀ መደብ እኒኤና፣ ተኸታቲልና ንመለስ። ግዝያዊ ምምሕዳር ትግራይ ንመሐከሚ ጉድኣት ኩናት ትግራይ ዝውዕል 400 ሚልዮን ብር በጀት ከም ዝመደበ ኮሚሽን ሓርበኛታት ትግራይ ኣፍሊጡ። ኮሚሽን ሓርበኛታት ትግራይ ኣብ ከቢድ ጸገም ናብራ ዘለዉ ካብ 14 ወረዳታት ትግራይ ብረቋሒ ዝተሓረዩ 328 ስድራ ስዉኣት ራብዓይ ዙር ብዓይነትን ብገንዘብ ሓገዝ ኣበርኪቱ እዩ። ኣብቲ መድረኽ ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ስድራ ስዉኣት ክድገፉ እግሪ ክተኽሉ ዝተጀመሩ ውሱን ሓገዛት ዋላ እኳ እንተሃለዉ በቲ ዝድለ መጠን ከም ዘይኮነ ተዛሪቦም እዮም። ስድራ ስዉእ ዘይኽበረሉ እትኽበር ትግራይ የላን ዝበሉ ፕሬዚዳንት ታደሰ ወረደ ብቐጻልነት እግሪ ተኺሎም ደቆም ዝመሃርሉ፣ ሞራሎም ዘኽብርሉ፣ ክብሮም ዝሕለውሉ ከይዲ ኣፈፃፅማ ከም ዝህሉ ድማ። እሺ ቤተሰብ፣ ከምቲ ዝረኣኹሞ ይመስል እቲ ቪድዮ፣ ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ዝቕጽል መደበይ ክወስደኩም። ኢትዮጵያውያን ከምቲ ዘለናዮ ተቐጺልና ኢትዮጵያ ኣብ ርእስና ክትፈርስ እያ እንዳበሉ ይርከቡ። እስቲ ሓደ ቪድዮ እኒኤና ተኸታቲልና ንመለስ። ኢትዮጵያውያን በዚ ሕጂ ዘለናዮ እንተ ደኣ ቀጺልና፣ አሁን በያዝነው መንገድ ከቀጠልን ሀገረ ካዋፒ ላይ ያየነውን ነገር ነው የምናመጣው የሚል እምነት ነው። ሀገሩ ከፈረሰ በኋላ ደግሞ እንደ ሶማሌ እንደ ምናምን ሊመጣ ይችላል። ከም ሃገር፣ ሃገርና ኣብ ልዕሌና ክትፈርስ ትኽእል እያ ብምባል ኣቶ ልደቱ ኣያሌው ሓሳቦም ሂቦም ኣለዉ። ሙሉእ ትሕዝቶኡ ንከታተል። ስልጣን ላይ ያለው አገዛዝ ራሱን ከህዝብ የነጠለ ነው። ማህበራዊ መሰረት የሌለው፣ ከበቂ በላይ ህዝብ የሚበድሉ ተግባራትን በየቀኑ እየፈጸመ፣ በየቀኑ እየተናገረ ራሱን ከህዝብ የነጠለ፣ ህዝብን በከፍተኛ ብሶት ውስጥ ያስገባል። ሪሊ ወደዛ መስማማት ተቃዋሚው ጎራ ከመጣ፣ በአንድ ድምፅ ህብረተሰቡን ያን መልእክት ካስተላለፍንለት በአጭር ጊዜ ለውጥ ይመጣል። ያ ነው ከዚህ ችግር ሊያወጣን የሚችል፣ አገሪቱን ከመፍረስ፣ ህዝቡን ከባሰ እልቂት ሊያወጣ የሚችለው እሱ ነው። እኔ አማራጭም አለን ብዬ አላምንም። አሁን በያዝነው መንገድ ከቀጠልን ሀገረ ካዋፒ ላይ ያየነውን ነገር ነው የምናመጣው የሚል እምነት ነው ያለኝ። ሀገሩ ከፈረሰ በኋላ ደግሞ እንደ ሶማሌ እንደ ምናምን ሊመጣ ይችላል መፍትሄ ሀሳብ፣ ግን ቱ ሌት ነው የሚሆነው። መጀመሪያ አሁን ህዝብን ማዳን አለብን፣ አገርን ማዳን አለብን። ነገሮቹ እንዳይመለሱ ሆነው ከመበላሸታቸው በፊት ነው እነዛ መፍትሄዎች የሚጠቅሙት እንጂ እንደ ሀገረ ካዋፒ ከሞትክ በኋላ የሚመጣው መፍትሄ ላይጠላ ይችላል። ያው አገር መቼም ዘላለም ፈርሶ ላይቀጥል ይችላል። ግን ብዙ ኪሳራ ከደረሰ በኋላ ነው የሚሆነው። እና እኔ አሁኑኑ ለኢትዮጵያ የሚያስፈልጋት የሽግግር ሂደት ከፈረሰች በኋላ አሁን ነው፣ ዛሬ ነው የሚያስፈልጋት። በዛ ደረጃ መዘጋጀት ያለብን፣ ሰነድ ማዘጋጀት ያለብን፣ ለህብረተሰቡ ራሱ ምን ለውጥ ነው ልናመጣ የተዘጋጀው? ይህን ስርዓት በትግል ከስልጣን ካወረድነው ምን የተሻለ ነገር ልናመጣ ነው የፈለግነው የሚለውን ድል ካደረግን በኋላ አስቀድመን ዛሬ ማሳየትና ማሳመን። የሰላማዊ ትግል ስንጀምረው እንደምናሸንፈው እርግጠኛ መሆናችንን፣ እንደምንጨርሰው እርግጠኛ መሆናችንን ከወዲሁ ነው ማሳየት ያለብን። መሀል ላይ እንደማይቋረጥ፣ መሀል ላይ እንደማይኮላሽ፣ አንድ ጊዜ ከጀመርነው ምንም ሌላ አማራጭ እንደሌለን ከማሸነፍ ውጭ ማሳየት መቻል፣ ማሳመን መቻል አለብን። በተጨባጭ ማለት ነው። ያን ማድረግ ይቻላል የሚል እምነት ነው ያለኝ። ትልቁ ችግር በእኛ ዙሪያ ያለው ነው። ያን ከፈጠርን እኔ ሁሉ ነገር ቀላል። እሺ ቤተሰብ፣ ከምቲ ዝረኣኹሞ ይመስል፣ ሕዚ እውን ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ዝቕፅል መደበይ ክወስደኩም። ንሱ እውን ህዝባዊ ናዕቢ ኣብ ኢትዮጵያ ክህሉ ከም ዝኽእል IMF እንደገና ድማ ወርልድ ባንክ ኣጠንቂቖም ኣለዉ ይበሃል ኣሎ። ኣብዚ እዋን እዚ መንግስቲ ብልጽግና ብዝኣተዎ ናይ ኢኮኖሚ ቅልውላው፣ በቲ ኣብ ውሽጢ ኢትዮጵያ ሕድሕድ ዝወልዖ ኲናት ምኽንያት ድማ ኢትዮጵያ ኣብዚ ሰዓት እዚ ዕዳ ክትከፍለሉ ናብ ዘይትኽእል ደረጃ ምብጻሕ ጥራይ ዘይኮነ፣ ናይቲ ሕብረተሰብ ናብራ እውን ኣዝዩ ካብ ዕለት ናብ ዕለት እናኸፍአ እናገደደ ይኸይድ ከም ዘሎን፣ ምናልባት ኣብዚ ቀረባ ግዜ ግን ናዕቢ፣ ህዝባዊ ናዕቢ ኣብ ልዕሊ ብልጽግና ክህሉ ከም ዝኽእል IMF ሓቢሩ ይበሃል ኣሎ። በነ IMF መግለጫ ላይ export to debt ratio የሚል የሙያ ስም ያለው ገለጻ እናገኛለን። ይህ ጉዳይ የኢትዮጵያ አየር መንገድ አውሮፕላኖችን እንደ 12ኛ ክፍለ ጦር በየአገሩ ምርኮኛ እንዳያደርጋቸው የሚያሰጋ አሳሳቢ ጉዳይ ነው። የኢትዮጵያን ቴሌኮምና ጥንታዊ ቅርሶች ለሽያጭ እንዳያስወጣቸው የሚያሳስብም ነው። እንዴት የሚለውን እናብራራለን። IMF ወይም ወርልድ ባንክ የኢትዮጵያ ሪፎርም ችግር ውስጥ ነው ያለው ብሏል ለተባለው፣ ምናልባት የመረጃ ስህተት እንዳይሆን፣ በዓለም ላይ ምሳሌ ሊወሰድበት የሚገባ በመንግስት ቁርጠኝነት የተመራ ድንቅ ሪፎርም ነው ያለው። ኢትዮጵያ በፖለቲካ መከራ፣ በኢኮኖሚ ችግርና በሰብአዊ ተግዳሮት ውስጥ የወደቀች ሀገር ነች። ለ2 ዓመት በትግራይ ክልል ለመዋጋት በመወሰኗ ዓለም አቀፍ ድጋፍ ተዳክሞባት ቆይታለች። በሚቀጥሉት ጥቂት ጊዜያት ውስጥ ኢትዮጵያ መክፈል የሚጠበቅባት ዕዳ ተደቅኖባታል። እንዳም ሆኖ አገሪቱ እጅግ አሳሳቢ ሁኔታ ውስጥ ወድቃለች። ያለባትን ዕዳ መክፈል የማትችልበት ደረጃ ቀርቧል። በኢትዮጵያ ምድር በአጭር አገላለጽ አድቨርስ ዴቨሎፕመንትስ የሚባሉት ቀውሶች ማለትም የኑሮ ውድነት፣ ጦርነት፣ የኤክስፖርት መዳከምና ድርቅ ዕዳዋን እንዳትከፍል ያደረጉ ጉዳዮች ናቸው። ይህንን ያሉት አድንቀውናል ተብለው በኢትዮጵያው ጠቅላይ ሚኒስትር ከ3 ወራት በፊት የተወደሱት IMF እና የዓለም ባንክ ከአንድ ሳምንት በፊት ባወጡት መግለጫ ነው። እዚ እንሪኦ ዘለና ነገር ብምሉኡ መበገሲኡ እንታይ እዩ እንተልና፣ ኣብ ትግራይ ዝጀመረ፣ ናብ ኣምሓራ ዝቐጸለ፣ እንደገና ድማ ብዙሕ ሰባት ዘይዛረብሉ ኣብ ክልል ኦሮሚያ ዘሎ ከቢድ ዝኾነ ኲናት እዩ። ነዚ ኲናት እዚ ክበሃል ኢትዮጵያ ኣብዚ ሰዓት እዚ ልዕሊ 37 ቢልዮን ዶላር የሕሊኻ ኣላ። ኣብዚ ሕድሕድ ኲናት ጥራይ ማለት እዩ። ስለዚ በዚ ዓይነት መንገዲ ልቃሓ ልዕሊ 33 ቢልዮን ዶላር ናብ ዝበጽሐሉ እዋን፣ ኣብዚ እዋን ድማ ክትከፍሎ ዘይትኽእል ናይ ዕዳ መጠን ስለ ዝበጽሐት፣ ምናልባት ገለገለ ሰባት ከምቲ ዝብልዎ ኸኣ እቲ ጥንታዊ ናይ ህዝቢ ሓበሻ ቅርሲ፣ እቲ ጥንታዊ ታሪካዊ ዝኾነ ናይ ቤተ ክርስቲያን ይኹን ናይ ኣብ ኢትዮጵያ ዝነበሩ ነገስታት ቅርሲ ኣብይ ኣሕመድ ክሸይጥ ይኽእል ከይከውን ተባሂሉ ይፍራሕ ኣሎ ማለት እዩ። ንሓበሬታ። እሺ ቤተሰብ፣ ከምቲ ዝሰማዕኩሞ ይመስል፣ ሕዚ እውን ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም። ኤርትራን ጃፓንን ኣብ ሕብረት ኣፍሪቃ ዘተ ኣካይደን። ኣብ ኢትዮጵያ ፈጻሚ ጉዳያት ኤምባሲ ኤርትራን ኣብ ሕብረት ኣፍሪቃ ቀዋሚ ወኪልን ዝኾነ ኣቶ ቢንያም በርሀ ምስ ኣብ ሕብረት ኣፍሪቃ ኣምባሳደር ጃፓን ዝኾነ ኣቶ ናካጋዋ ቶሞ ተራኺቡ ከም ዝተዘራረበ ተፈሊጡ። እቲ ዘተ ኣብ ክልተኣዊ ዝምድናታት ኤርትራን ጃፓንን ዘተኮረ ምንባሩ ተገሊጹ። እዚ ርክብ ነቲ ኣብ ወርሒ ነሓሰ ኣብ ጃፓን ዝተኻየደ ዋዕላ ንምዕባይ ዝዓለመ ምንባሩ እውን ተመልኪቱ። ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃ ኣቶ ቢንያም በርሀ ምስ ወከልቲ ሕብረት ኤውሮጳ ብዛዕባ ዝምድናታት ሕብረት ኣፍሪቃን ሕብረት ኤውሮጳን ከምኡ እውን ብዛዕባ እቲ ኣብ ዝመጽእ ሰሙን ኣብ ሉዋንዳ ኣንጎላ ዝካየድ ሻብዓይ ዋዕላ መራሕቲ ሃገራት ሕብረት ኣፍሪቃን ሕብረት ኤውሮጳን እውን ተዘራሪቡ። ኣብቲ ዋዕላ ብዛዕባ ሰላምን ጸጥታን፣ ቁጠባዊ ምትእስሳር ንግድን ከምኡ እውን ለውጢ ኣየርን ዲጂታላዊ ለውጥን ዝኣመሰሉ ዛዕባታት ክዝተየሎም እዩ። ኣቶ ቢንያም ኣብቲ ዋዕላ ኤርትራ ንምትሕግጋዝ ክልቲኦም ሕብረታት ኤርትራ ምስ ትግራይ ዕርቂ ስለ ዝገበረ ጸሊኤ ዘሎ ኣብዛ ሰዓት እዚኣ። ኣነ ተጋሩ ክጸልእ መዓት እየ ዳጣ ዓርከይ። ኣነ ተጋሩ ብጣዕሚ ተንጸለ እንድሕር ኣለዋ ኣብ ዓለም ተጋሩ እየ። እሞ ጽልኢ ትግራዊ ስለ ዝኾነ ዲኹም ጸሊኦም ተባእሱና ዘለኹም ማለት እዩ። ኣውፅእዋ። ምስ መን ደኣ ነብር ደሊኹምና? ምስ ናይጄርያ? ሞም ጻዕዳ ካብ ጻዕዳ ደሞ ክወልድ፣ ካብ ጻዕዳ ደሞ ምስ ጻዕዳ ደሞ ሓዳር ገብር። እንታይ ከም ዘረብ ዘሎ? ኣታ ከመይ እዩ ርእሶም? ኣታ እንታይ እዩ ዝሓስብ ኣታ? ትግራዋይ ትጸልእ ትብላ ክብረት እያ። ኣብ ዓለም ሙሉእ እኳ ንክረዳእካ እቲ ተዛራባይ ቋንቋ ዝበሃል እቲ ናይ መወዳእታ ሓወይ ወይ ከኒ ኣቦይ ኣያ ኢልካ ትኣምነሉ ንዓይ ዝመስል ኢልካ ትምክሓሉ እኳ ትግራዋይ ክብረተይ። ካልእ ሰብ ኣሎ ድዩ? ኣነ ከም ኤርትራዊ ክርስትያን ኮይነ እንተረዲእካ ትግርኛ ተዛራባይ ኮይነ ሲ ኣብ ዓለም ሙሉእ ንዓይ፣ ኣሜሪካ ምሳይ ቋንቋ ትዛረብ ድያ? ኣይዛረብን። መን ደኣ? ትግራዋይ ምሳይ ክዛረብ ዝኽእል። ብዛዕባ ካብ ዝጽልል ከም መንእሰይ ኮይንና ካብ ጽልል። ኣይ ጽቡቕ ሓሳብ እዩ ባይዘወይ፣ ደስ ዝብል ሓሳብ እዩ ኣቕሪቡ። ዝጽልል እዚ ዝተንቋርጾ ዝሕሽ ሓሳብ እዩ ዝብል ዘሎ። ብጣዕሚ ጽቡቕ። ምስ መን ማ ክንነብር? ካብ ትግራዋይ ሓውና ሓሊፍና ሲ ምስ መን ኢና ክንነብር እዩ ዝብል ዘሎ። ጽቡቕ ሓሳብ እዩ ባይዘወይ፣ ደስ ዝብል ሓሳብ እዩ ኣቕሪቡና። እና ቤተሰብ ናይ ሎሚ መደብና እዚኦም ይመስሉ ነይሮም። ብኻሊእ መደብ እስካዕ ንራኸብ። በብዘለኹም ይመችኹም። እዚ ቪድዮ ተተመችኩም ሳብስክራይብ ምግባር ኣይትርስዑ ደቅኖ። ይመችኹም ደቅኖ። ሸር፣ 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 ኣሰይ፣ ሸር፣ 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 ላይክ።